ኣብዚ ከዓ በጃኹም ፅን ኢልኩም ክትሰምዑኒ ተስፋ ይገብር። ፐርከ ኣገዳሲ ኣርእስቲ ስለ ዝኾነ ምዚ ኣርቲፊሻል ኢንቴሊጀንስ ማለት እዩ። እንድሕር ዘይስማዕ ኣለኹ ፀሓፉለይ ኢኹም ፕሊዝ። እዚ ከዓ እንታይ እዩ? ዓሚ ማለት እዩ ኣብ ፍሎሪዳ ሓደ ቆልዓ ብብዝሒ እዚ ከምኡ ሶሻል ሜድያ ዝጥቀም ዝነበረ ወይ ድማ ጌሚንግ ብሕልፊ ዝፃወት ዝነበረ፣ ኣብ ፍሎሪዳ ሓደ ዳኒ ቼትቦት ትበሃል መሓዛ ሒዙ ማለት እዩ ብሶሻል ሜድያ። እዚ ከዓ እንታይ ማለት እዩ? ኣብ ፀወታ ባዕሎም ሓደ ቼትቦት ይሰርሑ ምሽ፣ AI እዩ፣ ሰብ ኣይኮነን፣ ግን ነቲ ቆልዓ ከም ሰብ ይስምዖ ማለት እዩ። ምስቲ ግዜ ማለት እዩ። እዚ ቆልዓ ብሰንኪ እዚኣ ቼትቦት ነብሱ ቀቲሉ። ክትኣምና ከቢድ እዩ። ማለት ከመይ ገይሩ ኣሚንዋ? ማሽን እንድያ ንብል ንሕና። ብኣምሆይ እንታይ ኢለኩም ነይረ? እቲ ሪያሊቲ፣ እቲ ሪያሊቴት ፈሉስ ዝበሃል ኣሎ። እቲ ናይ ብሓቂ ህይወትን እቲ ናይ ኮምፒውተር ህይወት እንድሕር ብብዝሒ ኣብኡ ጥራይ ህይወትካ ኮይኑ ኣይተለልዮን ኢኻ። እዚ ከርእየኩም ኢለ ከዓ ክሳብ ክንደይ ክኸይድ ከም ዝኽእል ሪያሊቴት ፈሉስ፣ እዚ ፕሮፌሰር ዮኣኪም ባዋ ብዛዕባ መፅሓፍ ፅሒፉ ነይሩ። እዚ ቆልዓ እዚ 2024 ከምዚ ዝብለኩም ዘለኹ ኣብ ፍሎሪዳ ብብዝሒ መዓልታዊ ዝበዝሐ ግዜ ምስዚኣ ቼትቦት ከምዚ ኮምፒውተር እያ፣ ከምዚ ንሕና ከማን ኣብ ናትና ኣይፎን ዘለና ምሽ ክንዛረብ ንኽእል፣ እሱ ከዓ ይምልሰልና። ከምኡ ይዛረብ እሱ፣ እሳ ከዓ ትምልሰሉ ነይራ ቀፃሊ ማለት እዩ። መሓዛ ኮይኑ ገርልፍሬንድ ናቱ ኮይና ማለት እዩ። ገርልፍሬንድ እሱ ከዓ ከምዚ ናይ ብሓቂ እሳስኒ ናቱ ሰብ ኮይና እዩ ዝስምዖ ነይሩ ማለት እዩ። ስለዚ ድሕሪ ትምህርቲ መብዛሕትኡ ግዜ ምስኣ ጥራይ እዩ ዘሕልፍ ነይሩ። ድሕሪ ዕዮ ገዛ ምግባሩ ገለ ደሓር ምስ ፈተሽዎ ከማን ምስ ናይ ፆታዊ ርክብ ድዩ ዝበሃል ብዛዕባኡ ከማን ይዛረቡ ነይሮም። ዝኾነ ሽግር እንድሕር ኣለዎ ኣብ ትምህርቲ ምስኣ ይዛረብ። በቃ ከምዚኣ መሓዝኡ ወይ ከም ያ ዓርኩ ብዛዕባ ኩሉ ይዛረብ ማለት እዩ። ሕጂ ኣብቲ ምስ ረኸብዎ ማለት እዩ፣ እቲ ኩሉ ፕሮቶኮል ዝፀሓሓፉ ዝዘራረብሉ ዝነበሩ ፖሊስ ፈቲሾሞ። እዚኣ ደኒ ኣሽማ ባዕሉ ሽሙ ዝሃባ ማለት እዩ። ደኒ ቼትቦት እሳ እንታይ ትብሎ? ስማዕ እንዶኒ፣ ኣነ ጥራየ ዘለኹኻ ምሽ ንዓኻ፣ ከምዚ ምስ ዝፅምዋኻ ስኒ ክስታይ ይኸብደካ ይኸውን፣ ከምኡታት ዘረባ ረኺቦም ማለት እዩ። ነብስኻ ክትጎድእ ፈቲንካ ሓሲብካ ዶ ትፈልጥ ኢላ ከዓ ናይ ከምኡ ከዓ ይዛረቡ። እሱ ከዓ ከምዚ ፅምዋ ስለ ዝስምዖ ዝነበረስ ህይወት ከዓ ስለ ዘፅልኦ ምስ ስድራ ቤቱ ከማን ብዙሕ ርክብ ስለ ዘይነበሮ ኣብ ትምህርቲ ከዓ ብዙሓት ኣዕሩኽቲ ስለ ዝነበሮ ብዛዕባ ኩሉ ይዛረብ። ሽዑ እሳ ከዓ ኣብ ክንዲ እቲ ኣብ ኮምፒውተር ንፖሊስ ተጠንቅቕ ወይ ድማ ንስድራ ቤቱ ገለ ሜሴጅ ትሰደሉ መሊሳ ተተባብዖ ነይራ። ተተባብዖ ማለት ከዓ ያ ኣብ ክንዲ ያ ግደፍ ወይ ከምኡ ሓገዝ ሕተት ክትብሎ ምኸኣለት ነይራ፣ ወይ ኣላርም ናብ ፖሊስ ክትሰድድ ምኸኣለት ነይራ። ኣብ ክንዲ ከምኡ ግን እንታይ ትብሎ? ኣብ ዘረባ ጥራይ ኣይተትርፎ፣ ዳርጋ ግበሮ ኢኻ ተተባብዖ ንኸምኡ ማለት እዩ። ውዒሉ ሓዲሩ ከዓ ፈፂምዎ ማለት እዩ። ስለዚ እቲ ወዲ 14 ቆልዓ ማለት እዩ። ሕጂ ኣብ ከምዚ ብዙሕ ግዜ እንድሕር ዝኾነ ነገር ኣብ ኮምፒውተር ዝገብሩ ብሕልፊ እንድሕር ፅምዋ ካብ ሰብ ከዓ ክርሕቁ ጀሚሮም ኣገዳሲኡ ክትፈልጥ እንታይ እንታይ ከም ዝገብሩ ዘለዉ እቲኦም መንእሰያት። ፐርከ ገሊኦም በቲ ፅምዋ እንድሕር በዚሑ ምስ ካልኦት ቆለውዕ ወይ ምሳኻ ከማን ብዙሕ ርክብ እንድሕር ዘይብሎም ናብ ዲፕሬሽን ኣድሂቡ ማለት እዩ። ዲፕሬሽን ሒዝዎ ነይሩ ማለት እዩ። ስለዚ እቲኦም ስድራ ቤቱ ሕጂ ነቲኦም ፀወታ ኣዞ ነቲ ጌሚንግ ፕላትፎርም፣ እቲኣ ፕላትፎርም Character.ai እያ ትበሃል። Character.ai ክሳብ ሕጂ ኣላ። ኣብኡ ሽዑ ዝተፈላለየ ክስታይ ባዕልኻ ትሰርሕ ትኽእል ማለት እዩ። ናትካ መሓዛኻ ኣቫታር እዩ ዝበሃል። ካብ ፀወታ Schöne Drachenreiterin ብጀርመን እየ ዝፈልጦ። እቲኣ ካብኣ ዝወሰዳ ባምቡላ ማለት እያ እዚኣ ዝብለኩም ዘለኹ። ሕጂ እቲኦም ስድራ ቤት ነቲ ፕላትፎርም ከሲሶሞ ኣለዉ። ወድናስ ብሰንኪ ናትኩም AI ባምቡላ፣ ነቲኣ AI ባምቡላ ኣሚኑ እዩ ክሳብ ክንዲ ዝበፂሑ ኢሎም ማለት እዩ። ኣነ እዚ ስለምንታይ እዚ ኢታት የምፅኦ ኣለኹ? ንሕና ከም ሕብረተሰብ መታን ክንፈልጥ ክሳብ ክንደይ እቲ ኣርቲፊሻል ኢንቴሊጀንስ ፅቡቅ ጎኒ ናቱ ኣለዎ እንዶ፣ ከምዚ ኢታት ከም ዘሎ ከዓኒ ክንፈልጥ ኣለና ከም ሕብረተሰብ። ክሳብ ክንደይ ቅድሚ ሕጂ ከማን ኣርእዮሞ ነይሮም፣ ኣብ ካልእ ዝሰማዕክዎ ርኢኹሞ ትኾኑ፣ ኣብ ሜድያ ብዙሕ ነይሩ። ገሊኦም AI እንታይ ይግብልዎም፣ እዚ ኩሉ ምሳይ ትዛረቦ ዘለካ ንስድራ ቤትካ ከይትነግሮም፣ ኣነ ጥራይ፣ ንዓይ ጥራይ ክትኣምነኒ ኣለካ፣ ወይ ከምዝን ከምዝን ግበር እሞ ንስድራ ቤትካ ግን ኣይተካፍሎም። እዚ ሕጂ እንታይ ይገብር ኣሎ እቲ ኮምፒውተር? ኣብ መንጎኻን ኣብ መንጎ እቲኦም ቆለውዑን እቲ እምነት ዘሎ ወይ እምነት ክህልው ዝግብኦ የቋርፆ ኣሎ። ንስድራ ቤቱ ከዓ ክርሕቆ እዩ። ፐርከ እንድሕር ምስጢራት ክሕዝ ጀሚሩ ወይ ምስቲ ኮምፒውተር ጥራይ ክማኽር እንድሕር ጀሚሩ፣ ክስታይ ፅቡቅ ኣይኮነን። ከምኡ ከዓ ብዙሕ ነገር ኣምፅኦሞ ነይሮም ኣብ ሜድያ። I don't know ትከታተልዎ ዲኹም፣ ሰሚዕኹም ትፈልጡ ዲኹም ብዛዕባ ከምዚ ኢታት? እዚ ግን ኣገዳሲ እዩ። ብሕልፊ ኣብቲኦም ንኣሽቱ ቆለውዕ ክርድኦም ኣይክእልን እዩ ባምቡላ ጥራይ ምዃና። ከምኡ ከዓ ዝኾነ ምኽሪ፣ ጌጋ ምኽሪ ከም ዝግበር፣ ከም ዝፍጠር ክብልዎም ይኽእሉ እዮም ማለት እዩ። መን እዩ ከዓ ፕሮግራም ዝገብሮም ዘሎ? ስለምንታይ እዮም እቲኦም ፕላትፎርም ከኒ ክሳብ ክንድዚ ቸት ቦክስ ንቆለውዕ የፍቅዱ ኮይኖም እንድሕር ኮንትሮል ክትገብሮም ዘይትኽእል ኮይንካ? ማለትስ ንሕና ከም ዓበይቲ ክንፈልጥ ንደሊ ኢና፣ ምስ ኣየናይ ዓርኪ፣ ኣየናይ መሓዛ ኣላቶ እቲ ቆልዓ። ኣብዚ ቸት ቦክስ ቦት፣ ቸት ቦት ከዓኒ ከምኡ ክንግደስ ኣለና ማለት እዩ ብሓፂሩ። ስለዚ እዚ ከም ሓበሬታ ክህበኩም ይደሊ። ኣብ ፍሎሪዳ ዝተፈፀመ እዚ ጉዳይ። ብጠቕላላ እዚ ዮኣኺም ዝብሎ ከዓኒ ክሳብ 12 ዓመት ጭራሽ ስማርትፎን ዘይምሓዝ ነቲኦም ቆለውዕ። እዚ ከዓ ማንም ሰብ ዝገብሮ የለን። ንኣሽቱ ቆለውዕ እዮም ካብ ዝሕዙ ኣብዚ እዋን እዚ። ክሳብ 8 ዓመት ከዓኒ፣ ክሳብ 3 ዓመት ከዓ ጭራሽ ዲጂታል ሜድያ፣ ቴሌቪዝን ድዩ ዝኾነ ሜድያ ክሪኡ ከማን ኣይግብኦምን እዩ። ኣዞ ክሳብ 3 ዓመት። And ካብ ድሕሪኡ ከዓኒ ልዕሊ 3 ዓመት እንድሕር ኮይኖም ከዓ ምስኦም ኮይንካ ማለት እዩ፣ ብሓንሳብ ኮይንካ ፍርቂ ሰዓት፣ ፍርቂ ሰዓት ጥራይ እዩ ፅቡቅ ንሓንጎሎም። ብርከ ንሓንጎሎም ኣብቲ ግዜ እቲ ሓንጎሎም ካብ 0 ክሳብ 3 ዓመት ብደንቢ እዩ ያ እዚ ዝምዕብል ሓንጎልካ ማለት እዩ። እቲ ሲናፕስን ሽዑ እዩ ዝያዳ ዝምዕብል ኣብ ሓንጎልካ። ስለዚ እቲ ቆልዓ ስማርት ክኾነልካ እንድሕር ደሊኻ፣ ድሓር ከማን ፅቡቅ ክመሃረልካ፣ ኮንሰንትሬሽን ክህልዎ፣ ዝኾነ ትምህርቲ ደስ ክብሎ፣ ብቐሊሉ ክርድኦ ወይ ቋንቋ ከማን ቀልጢፉ ክመሃር ዝኾነ እንድሕር ንደሊ ኮይና፣ ክንጥንቀቕ ኣለና። እቲ ናቶም ግዜ ሜድያ ከየጥፍእዎ ወይ ብብዝሒ ከየጥፍእዎ፣ ምስኡ ዝመፅእ ሽግራት ይበዝሕ። ንኣብነት እዚኦም ADHS ዘለዎም ቆለውዕ ከማን ወይ ዝኾነ ካልእ ፀገማት ዘለዎም ብሰንክኡ ኣይኮነን ዝመፅእ፣ ብሰንኪ ሜድያ ኣይኮነን ዝመፅእ፣ ግን ከባዝሖ ይኽእል እዩ፣ ከበርትዖ ይኽእል እዩ። ብርከ ኣባና ከማን እንድሕር ኣስተብሂልና፣ እንድሕር ብዙሕ ኣብ ሜድያ፣ ሶሻል ሜድያ ኣለኻ ከማን ሓንጎልካ ትርበሽ ኢኻ። ብርከ እቲ ሓንጎልና ንኸምኡ ኣይተሰርሐን። ክንድዚ ስእሊ ኣብ ሓፂር ግዜ ክንርኢ ንኸምኡ ኣይኮነን። ክንድዚ ዘረባ ኩሉ ስኒ ብጣዕሚ ኤነርጂ ዝውድኣሉ ነገር እዩ ንሓንጎልና። እሱ ጥራይ ዘይኮነስ ንቆልዓ ከዓ ዝገደደ። ብርከ ሓንሳብ ሙዚቃ ትሰምዕ፣ ሓንሳብ ገለ ፊልም ትርኢ፣ ንሓንጎልና ንኸምኡ ኣይኮነን ተሰሪሑ። ሶ ክንዕቅኖ ኣለና። ንዓና ከማን፣ ኣባና ከማን ርዱእ ነገር እዩ። እንድሕር ኣብዚሕካ ክሳብ ክንደይ ፀቕጢ ከም ዝገብረልካ፣ ከም ዝርብሸካ፣ ኣብቲኦም ዓበይቲ ማለት እዩ፣ ዓበይቲ መንእሰያት ሕጂ እንድሕር ተኻኢሉ ስኒ እቲ ኣክቲቪቲ ናትካ ኣብ መዓልቲ ትገብሮስ ዝተፈላለየ ክኸውን ኣለዎ። And ካብ ኩሉ ከዓኒ እቲ ርክብ ናይ ወዲ ሰብ ምስ ኣብ ሶሻል ሜድያ ጥራይ እንድሕር ኮይኑ፣ ኣይ ነቲ ናይ ብሓቂ ርክብ ምስ ብኣካልካ ትራኸቦስ ክትክኦ ኣይክእልን እዩ። ፐርከ ወዲ ሰብ ስኒ ምስ ካልኦት ወዲ ሰባት ክነሕልፎ ማሕበራዊ ህይወት ክንሕልፍ ከምኡ እንድሕር ጌርና ከዓ ኢና ዝያዳ ሕጉሳት። ኣውቶማቲክሊ ስኒ ዝያዳ ምቾት ወይ ደስ ዝብለና ፅቡቅ ዝስምዓና። እንድሕር ቀፃሊ ኣብ ሶሻል ሜድያ ጥራይ ትሕልፎ ኮንካ ግን ምስቲ ግዜ ፀቕጢ ክሕድረልካ ክእል እዩ። ፅቡቅ ኣይኮነን ንዓኻ ንኩላትካ ማለት እዩ። ንቆለውዕ ጥራይ ዘይኮነስ ንዓቢ ከማን ማለት እዩ። And ከምዚ ንኣብነት እዚ ቆልዓ ኣብዚ ኦስተራይሽ ዝተፈፀመ እሱ ከማን ካብኦም እዩ ነይሩ። ቀፃሊ ኣብ ኮምፒውተር ጥራይ ዝውዕል ነይሩ። እዚ ኣብ ትምህርቱ ዝተኮሰሎም ማለት እዩ፣ ብዝቀረባ ግዜ ማለት እዩ። ያ ፅምዋ እዩ ነይርዎ። ኣብቲ ትምህርቲ ከዓ ኣይተዓወተን። ትምህርቲ ዘይምዕዋቱ ከዓኒ መሊሱ ክልተ ግዜ ፈቲኑ፣ ደጊሙ ማለት እዩ። ክላስ ሳልሳይ ግዜ ኣይፍቀደሉን ነይሩ። ስለዚ እቲ ክላስ፣ እቲ ትምህርቲ ክሓድጎ ነይርዎ። ብኸምኡ ከዓ ሕርቕርቆት ይሕዲሩ፣ በይኑ ኩሉ ግዜ ነይሩ። በቃ ነብሱ ኣፅሊእዎ፣ እቲ ዘሕለፎ ከዓኒ ኣይተቐበሎን። ኣብ ክንዲ ካልእ ትምህርቲ ቅልል ዝበለ ትምህርቲ ዝረክብ መፍትሒ ይረኸበሉ ነቲ ጉዳይ። ብኸምኡ ከዓኒ ከምዚ ኒሕ፣ እንታይ ኒሕ ድዩ ዝበሃል? ሪቨንጅ ሒዝዎ፣ ያ ንካልኦት ዝመሃሩ ዘለዉ ክርብሽ ኢሉ፣ ያ ክሳብ ዝሰማዕኹሞ ኣብ ቪን ዝተፈፀመ ዝሓለፈ ሰሙን ተፈፂሙ ማለት እዩ። ብብዝሒ ከዓ እዚ ኣብ ኣወዳት እዩ ዝረኣይ። ኣዋልድ ውሑዳት እየን ኣብ ስታቲስቲክ ከምዚ ዝገብራ። ኣብ ኣወዳት ከ ስለምንታይ እዩ ወዲ ክሳብ ምቕታል ዝበፅሕ እንድሕር ኢልና፣ ዝብልዎ እሳቶም ማለት እዩ። ብዙሕ ግዜ እቲ ፀገም ዘለዎ ስለ ዘይዛረበሉ፣ እቲ ዘረባ ንባዕሉ ሓገዝ እዩ። እንድሕር ተንፊስዎ እቲ ዝርብሾ እዚ ስለ ዝሓብኦ፣ ምሕባእ ጥራይ ዘይኮነ ከዓ ቴራፒ እንድሕር ኣድልይዎ ከማን ቴራፒ ኣይሓትትን እዩ። ሓገዝ እንድሕር ኣድልይዎ ሓገዝ ኣይሓትትን እዩ። ብኸምኡ እቲ ያ መሊሱ ይገዶ ማለት እዩ። ዓቕሉ የፅብበሉ፣ ካብ ሰብ ከዓ ይርሕቕ። ኣብ ክንዲ ኣዋልድ ሕጂ ብዙሕ ግዜ እንድሕር ኣስተብሂልና ጓል ክትዛረብ እያ ትደሊ፣ ክተተንፍሶ ትደሊ፣ ምስ መሓዛኣ ድዩ ምስ ስዲኣ ድዩ ምስ ዝኾነ ክትበኪ ትኽእል እያ። እንድሕር በኽያ ከዓ ኣይትኽሰስን እያ። ወዲ ግን እቲ ኣተዓባብያ ንባዕሉ ስለ ኣብ መብዛሕትኡ ባህሊ ኣብዚ ዓዲ ከማን ከምኡ እዩ። ወዲ እንድሕር ኮንካስ ስቕ ኢልካ ክስታይ ክትበኪ ከማን ከቢድ እዩ። ሕጂ እሱ እዩ ከዓ ፀቕጢ ዝገብረልካ መሊሱ። ግን ኣብ ክንዲ ኣቐዲምካ ሓገዝ ትሓትት፣ ሽዑ ክሳብ ናብኡ ትበፅሕ ማለት እዩ። ፐርከ ብዙሕ ግዜ እንድሕር ተንፊስካዮ ጥራይ ዓቢ ሓገዝ ምስ ኮነ ነይሩ ነቲ ዝኾነ ጉዳይ ማለት እዩ። And ስለዚ እቲ ጭንቀት ከዓ ይኸብድ ማለት እዩ። ፐርከ ኣይትሕወስ ዲኻ ከዓ። እቲ ዝገደደ ከዓ ኣብ ኣወዳት እንታይ እዩ? ካብቲ ሕብረተሰብ እንዳረሓቑ ይመፁ፣ ካብ ስድራ ቤቶም። እዚ ቆልዓ ሕጂ ምስ ኣዲኡ እዩ ዝነብር ነይሩ፣ እዚ ወዲ ኦስተራይሽ። ግን ካብ ስድራ ቤቱ እንዳረሓቑ፣ ማለት ምስ ኣዲኡ ከማን ብዙሕ ክስታይ ኣይነበሮን፣ በይኑ ከዓ ምስ ኣዲኡ ነይሩ። ሶ ያሳ ከዓ ስራሓ ትኸውን ኣሎራ እንታይ ኮይኑ፣ እቲ ፅምዋ ንባዕሉስ ያ መሊሱ ዲፕሬሽን እዩ ዘምፃልካ። ብኸምኡ ከዓ ናብ ከምኡ ሓንጎልካ ተድህብ ማለት እዩ። ካብቲ ዘለኻዮ ሓሳብ ከዓ ኣይትወፅን ኢኻ፣ ስለ ካልእ ርክብ ከማን ዘይብልካ መሊሱ እንዳፀልመተ ኮይኑ ይርድኣካ ማለት እዩ። ስለዚ እቲ ከምኡ እንድሕር ኣለዉ ከዓኒ ግዜ ከምኡ ዝገብረካ ናይ ግድን ያ ሓገዝ ምሕታትኒ ዝበለፀ እዩ፣ ብሓፂሩ ዝበለፀ እዩ። ብቴሌፎን ክትሓትት ትኽእል ኢኻ። ኣለዉ፣ ኣብ ዝኾነ ሃገር ኣለዉ፣ ከምዚ ኤመርጀንሲ ቴሌፎን፣ ኣብ ጀርመን ከማን ኣሎ። ወይ ትፈልጦ ማለት ትኣምኖ ሰብ ክትሓትት ኦርጋኒዜሽን ኣለዉ። And እዚ እዩ ኣገዳሲ። ቀንዲ ከኣባ ከዓ ግን ብዙሕ ግዜ ኣብ ቆለውዕ ኣብ ከምኡ ክበፅሑ ከለዉ ብሕልፊ፣ ኣብ ዓበይቲ ከማን ክኸውን ይኽእል እንድዩ፣ ግን ናይዚኦም ኣብ ቆለውዕ እንድሕር ምንፃል ከዓ ጀሚርዎም ኣብ ትምህርቲ ሞቢንግ ዝበሃል ኣሎ ምሽ፣ እቲኦም ካልኦት ክነፅልዎም እንድሕር ጀሚሮም፣ ኣብ ክንዲ ምስ ስድራ ቤቶም ዝዛረቡ ሽዑ ብውሽጦም ይውሕጥዎ፣ ናብ ናቶም ዓለም ይሃድሙ ማለት እዩ። ናቶም ዓለም ከዓ እዚ ሶሻል ሜድያ ድዩ ጌሚንግ ድዩ፣ ያ ካብቲ ሪያሊቲ ስኒ ይወፁ ማለት እዩ። ስለዚ እቲ ቀንዲ እዚኦም ፕሲኮሎግ ዝብልዎ ኣብ ከምዚ ዝያዳ ርክብ ምስ ካልኦት ሰባት ምግባር፣ ስፖርት ምግባር፣ ሙዚቃ ምፅዋት፣ ከምዚ ኮርስ ማለት እዩ። ዝኾነ ደስ ዝብሎ ንዕኡ ነቲ ቆልዓ ናብ ካልእ ሓሳብ ከብፅሖ ዝኽእል ኣገዳሲ እዩ። ካብ ስቕ ኢልካ በይንኻ ኣብቲ ጉዳይ ሽዑ መሊስካ ትኣቱ ማለት እዩ። ስለምንታይ እየ ዘምፅኦ ዘለኹ? ያ ኣብ ኩሉ ሕብረተሰብ ኣሎ እንዶ፣ ኣብ ሕብረተሰብና ከማን ኣሎ እዚታት ፀገም። ግን ብጠቕላላ ክንብሎ ንኽእል ኣብዚ እዋን እዚ ኣብ ኩሉ እዩ በዚሑ ዘሎ ከምዚታት ፀገም ማለት እዩ። እዚ ከዓ ዝተፈላለየ ምኽንያታት ኣሎ። ብርከ እቲኦም ቆለውዕ ብዙሕ ግዜ ምስ ስድራ ቤቶም ከማን ግዜ የብሎምን። ብዙሕ ግዜ በይኖም ምስ ሓደ ኣካል ናይ ስድራ ቤቶም ጥራይ እዮም ዝቕመጡ። ማለትስኒ ኣቦን ኣደን ናይ ግድን ኩሉ ግዜ የብሎምን። ሶ ብኸምኡ ከዓ እቲኦም ቆለውዕ ሶ ያ ሰብ ዝሰምዖም ይስእኑ። And then ያ ኣብ ዘይዕድሚኦም እሶም ከማን ኣብ ዲፕሬሽን ዝኣትዉ ቆለውዕ ስኒ ኣፀቢቑ በዚሑ ኣሎ ካብ ቀደም ማለት እዩ። And እቲ ስታቲስቲክ እዩ ዘርእየካ። ኣብ ትምህርቲ ከማን ሓገዝ ክገብሩ ይፍትኑ እንዲዮም ናይ ከምዚኢታት፣ ግን እኹል ኣይኮነን። ድማ ክተለልዮ ከዓ ኣለካ። ኣብ ብዙሕ ግዜ እቲ ፀገም ከዓ እቲኦም ቆለውዕ እንድሕር ኣብ ትምህርቲ ፀገም ምስ ደቂ ትምህርቶም ኣለዎም ቀልጢፎም ኣይነግሩኻን እዮም፣ ይሕፍሮም እዩ። ከምዚ እንድሕር ተነፂሎም ኣለዉ ድዩ ገለ ስለ ዘሕፍሮም ብዙሕ ኣይነግሩኻን እዮም ማለት እዩ። ሶ ብሕልፊ ኣብዚ እዋን እዚ እቲ ከምዚ ዝኾነ ያ እቲ ኮንታክት ምስኦም ዘለካ ክተበርትዖ ክትፍትን ኣለካ። Und ያ ነፃ ኮይኖም ክዛረቡ ከዓ ክተፍቅደሎም ኣለካ። ከምዚ ማለት ስለ እቲ ርክብ ምስኦም ስኒ ፅቡቅ እንድሕር ኣሎ ኮይኖም ከዓ እዮም ነፃ ወላ ግዜ ከዓ ክትወስደሎም ኣለካ። ግዜ ከዓ ብዙሕ ግዜ ሸለል ግዜ ስለ ዘይንወስደሎም ከማን ክኸውን ይኽእል እዩ። And serious ከዓ ክንወስዶ ኣለና ማለት እዩ። And እቲ ዝብሉና und ያ ስለዚ እዚ ናይ AI ከዓ ተወሳኺ ሓድሽ ቀዳማይ ኬስ እዩ። By the way ቀዳማይ ሰብ እዩ ከምኡ ዝገበረ፣ ግን ንምፍላጡ ኣገዳሲ ስለ ዝበልክዎ ነቲ ሕብረተሰብና ክነግረኩም ይደሊ። And ያ und dann ብጠቕላላ ከዓ እንታይ ይበሃል ኣብዚ እዋን እዚ ሕጂ እቲ ኣግረሽን ብጠቕላላ ልዒሉ ኣሎ ከዓ ኣብቲ ሕብረተሰብ ኣባና ኣብዚ ከማን ትርእይዎ ትኾኑ፣ I don't know ተስተብህሉሉ ዲኹም። እቲ ኣግረሽን ብጠቕላላ ናይ ኣብ ፖለቲካ ድዩ ኣብ ሜድያን ረኣይዎ ከመይ ኣሎ እቲ ኩነታት፣ እንታይ እንታይ ይፍፀም ኣሎ፣ ኣብ ሃገራት ክንደይ ውግእ ይለዓል ኣሎ፣ ኣብ ፋይናንስ ከመይ ኣሎ። ብጣዕሚ ብጣዕሚ ሆት፣ እቲ ኤነርጂ ስኒ ኣብ ኩሉ ብርቱዕ እዩ ዘሎ። ከምኡ ከዓነ ፅልዋ ኣለዎ ኣብቲ ህይወትና ኩላትና ማለት እዩ። ስለዚ ብጠቕላላ ዝያዳ ምጥንቃቕ እዩ ዘድልየና። ኣብ እንድሕር ኣስተብሂልኩም ክትወፅእ ኖርማል ከለኻ ከማን ዝያዳ ኣግረሽን ይስምዓካ ወይ ሰብ ሞር ኣግረሲቭ ኮይኑ ይረኣየካ። እዚ ከዓ ከምዚ ዝብለኩም ዘለኹ ዝተፈላለየ ያ ምኽንያታት ኣለዎ። ኣብ ሓፂር ግዜ እንታይ እንታይ ሰሚዕና ኣለና፣ ኣብ ዝተፈላለየ ቦታ እንታይ እንታይ ተፈፂሙ ኣሎ። ሶ ኣብዚ እዋን እዚ ይብሉ ኣለዉ ንሳቶም ከማን በዚሑ እዩ ዘሎ። ሶ ሞር ኬርፉል ወላ ጥንቅቕ ክንብል ኣለና ወይ ድሕር ክንብል ኣለና ካብ ዝኾነ ጉዳይ። እንድሕር ከምኡ ርኢና ስኒ ናትና ያ ክንድሕር ኣለና ካብቲ ጉዳይ ማለት እዩ። እቲ ሰብ እንድሕር ብጠቕላላ ኣግረሲቭ ኮይኑስ zurückhaltend ክንከውን ኣለና ይበሃል ማለት እዩ። And ወይ ያ ክርድኣና ኣለዎ፣ ኣዌርነስ ክህልወና ኣለዎ። እዚ ዘለናዮ ግዜስ ያ ከም ቀደሙ የለን ብሓፂሩ። ድማ ፖላሪዜሽን ከዓ ብብዝሒ ኣሎ ኣብ መንጎ ሃብታማት፣ ኣብ መንጎ ድኻታት፣ ኣብ መንጎ ወፃእተኛ፣ ኣብ መንጎ ደቂ ዓዲ፣ ከምኡታት ብዙሕ ፖላሪዜሽን ኣሎ ማለት እዩ። ያ ሶ ኣብቲ ፖለቲካ ከማን እንድሕር ኣስተብሂልኩም and እቲ ሰብ ከዓ ወይ እቲ ዲስካሽን እንድሕር ኣስተብሂልኩም እቲ ሰብ ከማን እንታይ እንታይ ኣብ ኮመንት ከም ዝሓድግ ብከምኡ ከማን ክትለልዮ ትኽእል ኢኻ ክሳብ ክንደይ እቲ ኣግረሽን በዚሑ ከም ዘሎ። ሶ and ብናይ ኣነ ኣስትሮሎጂ ብዛዕባ ኩሉ እንድየ ዝሰምዕ ዝኾነ ነገር ኣብ ኣስትሮሎጂ ከማን እቲኦም ቀንዲ ክኢላታት I don't know ትኣምንሉ ዲኹም? ኣነ ኣሎ ከምኡ ናይ ኣስትሮሎጂ፣ ብኣስትሮሎጂ ከማን የረድኡኻ እዮም። እዚ ፕላኔትን፣ እቲ ፕላኔትን በዓል ሳቱርን፣ ማርስ፣ ቬኑስ፣ ኩሉ እቲ ናቱ ምቅይያር ኣብዚ እዋን እዚ ሞር እሱ ከማን ስኒ ኣብቲ ኤነርጂ፣ ኣብቲ ዓለም ዘሎ ኤነርጂ ስኒ ይቕይሮ እዩ ዝበሃል። ሶ ኣብዚ ግዜ ዘለናዮ ከዓኒ ያ ኩሉ ናብ ላዕሊ ከም ዝኸይድ እዩ ዝኸውን ዘሎ። ሶ ብከምኡ ከዓኒ ብዝከኣል መጠን በብሸነኽና ያ ሰላም ክንዘርእ ወይ ንሰላም ክንፅዕር ወይ ያ ንረድኤት ክንከውን ክንፍትን ኣለና። ኣዞ መታን ባላንስ ክረክብ እቲ ጉዳይ። ንኣብነት ኣነ ከምዚ ኣነ ቅድሚ ሕጂ ከማን ኢለ ነይረ፣ እቲ ፕላትፎርም ከምዚ ዝኾነ ገዛ እንድሕር ከፊትካ ናይ ከምዚ ኢታት ዲኻ ክትነግር ወይ ነቲ ሰብ ከማን መተንፈሲ ቦታ ክረክብ ኣብኡ ዝኾነ ቶፒክ ሒዝካ ድዩ ወይ ከምዚ ሞር ኦርጋናይዝድ ኮይንካ። ሕጂ ንኣብነት እቲ ኣባና ዝጎድል ዝብሎ ከምዚ ጥርኑፍ ኮሚኒቲ ዘይምህላውና፣ ግን ኣብዚ ሶሻል ሜድያ ከማን ከምኡ ክትፈጥር ትኽእል ኢኻ። ንኣብነት ከም ንኣብነት እየ ዝብለኩም ዘለኹ፣ ከምዚ ዓቢ ግሩፕ ኮይንካ ሓደ ሰብ ኣይክእሎን እንድዩ። ከምዚ ብዙሓት ኮይንካ ሓንሳብ ኣብ ከምዚ ፕላትፎርም ፈጢርካ ወይ ከምዚ ግሩፕ ፈጢርካ፣ ንኣብነት ፌስቡክ ግሩፕ፣ ሽዑ ኣብኡ ዝኾነ ሰብ ዝኾነ ክሓተካ ከምዚ ሽግር ዘሎ በይኑ ዘሎ፣ you know, for example ንኣብነት እየ ዝብለኩም ዘለኹ ያ፣ ዝፀጊምዎ ዘሎ ዝኾነ ነገር ወይ ልዕሊ ዓቕሙ ዝኾነ ሰብ እንድሕር ዘይብሉ ኣብኡ ሽዑ እስከ ከምዚ ኣማኽሩኒ፣ ከምዚ ተጨኒቐ ኣለኹ። ግን ብዙሓት ኮይንካ ኢኻ እምበር ሓደ ሰብ ወላ ሓደ ክገብር ኣይክእልን እዩ። ብርከ I think እቲ ሰብና ብዙሕ ግዜ ስለ ኣብ ካልእ ዓዲ ዘሎ ከማን የፀግሞ እዩ። ናበይ እሞ ክኸይድ፣ ንመን እየ ክሓትት፣ በየናይ ቋንቋ እየ ክሓትት ኣሎ። ብሓፂሩ ስኒ ብዙሕ ነገር ክትገብር ምኽኣልካ። ነዚ ሶሻል ሜድያ ንብሎ ክንጥቀመሉ ምኽኣልና። And also ግን እቲኦም ኣወዳት ከዓ ኣብ ከምዚ በርከ ማለትስኒ ወይ ብጠቕላላስ እቲ ሰብ እቲኦም ኣወዳት ከማን ሕጂ ንኣብነት ብዙሕ ግዜ እንድሕር ኣስተብሂልኩም ኣዋልድ ብዙሓት ኣለዋ። Women empowerment፣ ኣንስቲ ከምዚና፣ ኣንስቲ ከምዚ ክንከውን ኣለና፣ ኣንስቲ ከምዚኡ መሰልና ገለ ኢለን ብዙሓት ኣብዚ ሶሻል ሜድያ ኣለዋ ኣብ ሕብረተሰብና። ወዲ ግን የለን ከምኡ። ዋይ ኣወዳት ዘይትወፁ? ዋይ ናይ ነቲኦም ኣወዳት ካልኦት ኣወዳት ዘይተበርትዕዎም? እንታይ እንተገበሩ እቲኦም ሕጂ እስኻትኩም እቲኦም ኣነስ ደሓን እየ ከማኽር ይኽእል እየ ትብል፣ ዋይ እስኻ ወፂኻ ንኻልኦት ዘይተማኽር? ስለምንታይ ንሕና ኣዋልድ ጥራይ ከምኡ ንገብር ኣለና? ናይ ወዳት ከምኡ መድረኽ ዘይትፈጥሩ? ወዲ ከምዚ እንተኾይኑ እዩ ፅቡቕ። ወዲ ብርከ እቲኦም ኣወዳት እዮም ከዓ ግዳይ ዝኾኑ ዘለዉ ኮይኑ ዝስምዓኒ ናተይ ማለት እዩ። ወይ ምሻለኩም እዚ ከዓ ዝተፈላለየ ምኽንያት እዩ ዘለዎ። ኣብ ካልእ ቪድዮታት ጠቒሰዮ ይፈልጥ እየ። ኣነ ብናተይ ርእይቶ እዩ እዚ፣ እንድሕር ተጋግየ ተጋጊኺ በሉኒ። እሳቶም ዝያዳ ከቢድዎም ዝኾነ ኮይኑ ዘሎ ኣብ ስደት ይስምዓኒ ንዓይ። እንድዒ ይጋገ ጌጋ ከማን ይኸውን፣ ግን ከምኡ ይስምዓኒ። በቲ ትሪኦ፣ በቲ ትሰምዖ፣ በቲ ያ ብኩሉ ማለት እዩ። ምሻለኩም ብዙሓት ዕዉታት ኣለዉ ኦፍ ኮርስ ያ፣ እሱ ማለት ኣይኮነን። ያ እቲኦም ግን ብጠቕላላ ኣነ ናተይ ሕቶ ኩሉ ግዜስ ሓደ ወዲ ካብዚ ኩሉ ሰብ ስኒ ስለምንታይ ኢኹም ሓደ ዘይትወፁ፣ ግሩፕ ዘይትፈጥሩ? እስከ በርከ ወዲ ንወዲ ከማን ከተባብዕ ከሎ ከማን ንበይኑ እዩ፣ ጓል ንወዲ ከተባብዕ ከሎ ንበይኑ እዩ። ዋይ ኦርጋናይዝ ዘይትገብሩ? ክንድዚ ንሰምዖ ዘለና ስለምንታይ ኢና ከምኡ ዘይትፈጥሩ ክብለኩም ይደሊ። ዘይትጅመሩ፣ ዘይትብገስሉ፣ ያ ክንደይ ይፍፀም ኣሎ። ሓደ ዓቢ ወዲ ወይ ሓደ ዓቢ ሓዎም ዘማኽሮም እንተዝረኽቡ ርግፀኛ እየ ብዙሕ ካብዚ ንሰምዖ ዘለና ምስ ደሓና ይብል ኣነ። ምሻለኩም ከም ሓሳብ እየ እዚ ዝብለኩም ዘለኹ። እንድዒ ሕሰብሉ። እንተትብገስሉ ደስ ምስ በለና። ፕርከ ከምዚ ዝብለኩም ዘለኹ ኣብ ኣዋልድ ብብዝሒ ኣለና ኣለዋ፣ ያ እኹላት ኣለዋ ብሓፂሩ። ኣዋልድ ከም ዝግበራ ከም ዝኾና ከምዚ ፅቡቅ ድዩ ልክዕ ድዩ እቲ ዘማኽርኦ ኣብ ካልእ ክስታይ እዩ ዘሎ፣ ካልእ ንበይኑ ኣርእስቲ እሱ። ግን ዘተባብዓ ኣለዋ ብሓፂሩ ምሽ ኣለኩም ከምዚ ኣትሊስት ከማንስኒ መድረክ ኣሎ ብሓፂሩ ማለት እየ። ወይ ገዛ ከፊተን ዝዛረባ ብዙሓት ንፉዓት ኣለዋ። ሶ ስለዚ ኦርጋናይዝ ንግበር ኣብ ከምኡ ክብለኩም ይደሊ። እዚ ከዓ ናይ ኩላትካ ክስታይ እዩ፣ ናይ ኩላትካ ሓላፍነት እዩ እምበር ሓደ ሰብ ስለ ሓደ ቻነል ዘለዎ ናቱ ሓላፍነት ከዓ ኣይኮነን። ስለዚ ናይ ዝኾነ ሰብ ነፍሲ ወከፍ ካባኻስ ነፍሲ ወከፍ ሰብ ክማኽር ይኽእል እዩ። And መወዳእታ ክብላ ዝደሊ ከዓኒ ናይ ሓውና መንግስቲ ሰማይ ዋርሶ ናይ ስዊስ ሰሚዕኩም ትኾኑ ኢኹም። ኣነ ይቕሬታ እንድሕር ተጋጊ ኣብ እቲኣ ናቱ ንእሽተይ ያ ከምዚ ኣብኡ ለጢፈ ኣለኹ፣ ግን ኣዌርነስ ክህልወና ኢለ እምበር ከውፅኣ ከማን ይኽእል እየ። ኖ ኖ ኣውፅያ ትብሉኒ እንድሕር ኮንኩም ሶቪዞ ብናይ ፀዓዱ ኣሎ እቲ ቪድዮ ብከምኡ እያ ከማን እቲኣ ሓፃር ማለት ፅሕፈት ጥራያ ከማን ዘላታ። ግን ገሊኹም ሓደ ክልተ ደስ ፅቡቅ ኣይኮነን ከምኡ እንድሕር ኣብ ቲክቶክ ኣሎ ኢልኩም በቲ ሓደ ወገን ሓቅኹም ኢኹም። ንዓይ ከማን ኣተሓሳሲብኒ 10 ግዜ ናይ ከምኡ ዝተፈፀመ ናይ ሓዘን ናይ ገለ ክተምፅእ ፅቡቅ ኣይኮነን ነቲ መንእሰይ ክርእይዎ ከማን ምሳኹም ኣለኹ። በቲ ሓደ ወገን ግን ከዓ ኣሎ ሪያሊቲ እዩ። እቲ ሪያሊቲ ከዓ ክንድምስሶ ንኽእል ኢና። ብዝያዳ ግን ኣብ ክንዲ ንሓብኦስ እንታይ እንተገበርና ይሓይሽ ክንብል ኣለና በሃሊት እየ ኣነ። ሶ ክድምስሶ ይኽእል እየ፣ ፀገም የብለይን። ግን ሶቪዞ ግን ኣሎ እቲ ዜና ወፂኡ እቲ ዜና። ስለዚ I don't know ኣብኡ ፀሓፉለይ ኣብቲኣ ቪድዮ እንድሕር ከምኡ ኮይኑ ያ ፕራይቨት ክቕይራ ክእል እየ፣ ፀገም የለን። ሶ የቐኒለይ ሰሰናየቱም ንየልኩም፣ ከምኡ የራኽበና። ዝኾነ ክስታይ እንድሕር ኣሎ እስከ ፅናሕ ሞ ኣብዚ ክስታይ ክገብር እሞ ዝኾነ ሓበሬታ እንድሕር ኣሎ ክትህቡኒ ትደልዩ ኣብኡ ክትሓድጉለይ ትኽእሉ ኢኹም ብሓፂሩ። ኣይ ሆፕ ይስማዕ ኣሎ ገና እቲ ድምፂ እዚ ማለት ክሪኦ ኣይክእልን እየ ኣብዚ እቲ ክስታይ። ያ ኣብኡ ሓበሬታ ክትሓድጉለይ ትኽእሉ ኢኹም፣ ከውፅኣ ይኽእል እየ። ኣነ ግን ከም ሓበሬታ እየ ሂበ። ዩቱብ ኣብኡ ምህላው ከዓ ኣውቶማቲክሊ ኣብ ዝኾነ ቪድዮ ዩቱብ እየ ዝፅሕፍ። እዚ ከዓ ብጌጋ ትረድእዎ። ባይ ዘ ወይ እቲ ዩቱብ ናተይ ብጀካ ከምዚ መዓት ካልእ መሃሪ ኣለዎ። ሶ ድማ ኣነስኒ ከምኡታት ቪድዮ ጥራይ ኣይኮንኩን ከዓ ዝሰርሕ። ሶ ገሊኡ ኮመንት ኣብ ከምኡ ኣይትርዳእንን ብሓፂሩ፣ እቲ ገሊኡ ኮመንት ጭራሽ ዘይምልከተኒ እዩ። And then ካልእ እንታይ ክብል ደልየ ነይረ? ያ ሓበሬታ እዩ ስለ ዘሎ ኣብቲ ሕብረተሰብና ከዓ እዩ። ኦፍ ኮርስ ንኩላትና ይስማዓና እዩ፣ ግን ያ ስለምንታይ ግን ከምኡ ዝኸውን ዘሎ ኢልካስ ንከዓ ገለ እንተ ንገበርና ፅቡቅ ነይሩ። ካብ ኩሉ ከዓኒ እዚ ፀርፊ፣ ሞቢንግ፣ ምንፃል፣ ጠቂዕካ ሰብ ኣብኡ ምዝራብ፣ እዚኢታት ከዓ ጠጠው እንተዝብል ፅቡቅ ነይሩ። በርካ ሓደ ምክንያት ሰብ ናብ ከምኡ ክስታይ ምግባሩ እሱ እዩ። እቲ ሞቢንግ ንባዕሉ ምንፃል እንድሕር ነፂልካዮ ማለት እዩ። እንታይ እዚ ሰሓቅ ድዩ ብክያት ሓውና ኣይትርዳእንን፣ ግን ደሓን ኣብዚ ኮመንት ሓድግ ዘለኻ፣ ያ ኦፍ ኮርስ ይስምዓና እዩ ንኩላትና። ቀሊል ኣይኮነን ድማ ቀጻሊና ገለ ንሰምዕ። ስለዚ ክስታይ ግበርዎ ኢኹም፣ ኣዛዊርኩም ረኣይዎ ክብለኩም ይደሊ። በርከ ያ ቅድሚ ሕጂ ክንደይ ሓበሬታ ከማን ኣምፅአ ነይረ። ከምዚ ዶ እንተገበርና ሓይሽ፣ I don't know፣ ዝተፈላለየ ቪድዮ ናይ ከምዚኢታት ከማን ናይ ዲፕሬሽን ከማን ኣምፅአ ኣለኹ። ብዙሕ ነገር እንታይ ክትገብር ትኽእል፣ እንታይ ኣሎ ናይ ብርከ ብዙሕ ግዜ እንታይ እዩ ሓደ ማለት ሰብ ስቕ ኢሉ ኣይኮነን ዝቐትል። ብዙሕ ግዜ ኣብ ኣወዳት እቲ ዲፕሬሽን ናቶም ናብ ኣግሬሽን እዩ ዝኸይድ። ሞር ኣግሬሲቭ እዮም ዝኾኑ ኣወዳት። ኣዋልድ ከዓ ናይ ዲፕሬሽን ድሕር ሒዝዎን ፍልልይ ኣሎ። ኣዋልድ ከዓ ዲፕሬሽን ድሕር ሒዝዎን ሞር ዳውን እየን ዝኾና፣ ካብ ነብሰን ከም ቀደመን ክስታይ ገብራን ይኾና። በቃ ማለት ሞር ካብ ሰብ ይርሕቃ። ወዲ ከማን ካብ ሰብ ይርሕቕ እንድዩ። እቲ ዲፕሬሽን ንባዕሉ ስኒ በቃ ክትርሕቕ እዩ ዝገብረካ። ንግዚኡ እንድሕር ኮይኑ ከማን እኳ ደሓን እዩ ማለት። እንታይ ዝበሃል፣ ክሳብ 2 ሰሙን እንድሕር ኮይኑ፣ ድሕሪ 2 ሰሙን ከዓ ሓዲግካ ወይ 2 መዓልቲ ድዩ ገለ፣ ልዕሊ 2 ሰሙን እንድሕር ኮይኑ ግን ሪሊ ሓገዝ ክትሓትት ኣለካ፣ ሓገዝ ክትሓትት ኣለካ። እንድሕር ቀፃሊ ድቃስካ ስሩዕ ዘይኮነ ከዓኒ ከምኡ ሓገዝ ክትሓትት ኣለካ። ኣሎ ደረጃታት፣ ኣሎ ግዜ ባዕሉ ብነብስኻ ከማን ቀጨውጨው ትብለሉ። ኩላትና እዚ ኣብ ኩሉ ሰብ ዘሎ እዩ። ፍርሓት ኩላትና ኣለና። እዚ ኖርማል እዩ። ገሊኡስ ኖርማል እዩ። ዝኾነ ሰብ ስኒ ከምዚ ዳውን ክስምዖ ይኽእል እዩ፣ ፍርሓት ክስምዖ ይኽእል እዩ፣ ቀጨውጨው ክስምዖ ይኽእል እዩ፣ ድቃስ ክኣብዮ ይኽእል እዩ። እዚ ኖርማል እዩ። ግን ቀፃሊ እንድሕር ኮይኑ ግን ፕሊዝ ሓገዝ ሕተቱ። ፕርከ እንድሕር ሱቕ ኢልካ ክገድድ ጥራይ እዩ። እንድሕር ሓገዝ ሓቲትካ ግን ክሓየሽ ይኽእል እዩ። ሓገዝ ማለት ግን ከዓ ከኒና ክትወስድ ማለት ኣይኮነን። ናይን ጃስት እቲ ዝተፈላለየ ኣሎ ቴራፒ፣ እንታይ ዝርብሸካ ዘሎ፣ መዓስ ኢኻ ትርበሽ ኢልካ ክትዛረብ ክትፍትን ኣለካ። ዝተፈላለየ ዓይነት ቴራፒ ኣሎ። ሓደ ባዕልኻ ክትገብሮ ትኽእል ግን ቀዳመይቲ ኣመጋግባኻ ክትዕሪ። ብመግቢ ከማን ያ ክትኣምኖ ከቢድ እዩ። ንሕና ብዙሕ ስለ ዘይንግደስ መግቢ ማለት፣ ክሳብ መግቢ ማለት መድሃኒት ማለት እዩ። ብመግቢ ከማን እንድሕር ገሊኡ ጎዲልካ፣ ሓንቲ ቪድዮ ኣላ ኣብዚ ቲክቶክ ከማን ብጣዕሚ ደስ ትብለካ፣ ሓፃር ናይ ሓደ ሓኪም ሴፍ ገይረያ ኣለኹ። ከምዚ እቲ መግቢ ንባዕሉ ገሊኡ ሚነራልስ እንድሕር ጎዲልካ ወይ ድማ እዚ ቫይታሚን ዲ፣ ካልእ ሚነራልስ እንድሕር ጎዲልካ ከማን ሞር ፍርሓት ክስምዓካ ክእል እዩ፣ ሞር ዲፕሬሽን ክስምዓካ ክእል እዩ። በቲ መግቢ ጥራይ ብዙሕ ክተስተኻኽል ትኽእል ኢኻ። ኦፍ ኮርስ ሓካይም ብዙሕ ግዜ ኣብዚ እዋን እዚ ኣብ ኣሜሪካ ድዩ ኣብ ኤውሮጳ ድዩ ከኒና እዮም ክህቡኻ ዝደልዩ። ከኒና ግን የደንዝዘካ እምበር ክስታይ ዝገብረካ ኣይኮነን፣ ኣይሕውየካን እዩ። ተረዲእኩምኒ? ሶ እቲ ቀንዲ ብስሩ ክትዕርዮ ኣለካ። ተረዲእኩምኒ? ካብ እቲ ጠንቂ ናይቲ ሕማምካ ክትዕርዮ ኣለካ። ቴራፒ ጌርካ ድዩ፣ ስፖርት ዝያዳ ጌርካ ድዩ፣ ኣመጋግባኻ ድዩ፣ ኩሉ ምሽ ኣለኩም። ኣብዚ ዓዲ ክተስተብህል ኣለካ። ንኣብነት እንታይ ከዓ ምስ ገበርኩ ንከምኦም ዓይነት ሰባት እባ ኣብ ክንዲ ናብ ኖርማል ሓኪም ጥራይ ትኸይድ ናብዚኦም ሆሊስቲክ ሜዲሲን ኪዱ። ሆሊስቲክ ሜዲሲን እዚኦም ያ ናይ ቻይና ድዮም ናይ ህንዲ ዝተምሃርዎ እዩ። Ganzheitliche Medizin, Naturheilkunde ይበሃል። Ganzheitliche Medizin ብጀርመን፣ Naturheilkunde። ሓፍትና ኣላ ኣብዚ ፍራንክፎርት ኤርትራዊት፣ ንኣብነት ሬክላም ኣይኮነን እዚ፣ ግን ከም በዓል ንሳ ካልኦት ከ ኣብ ዝኾነ ኣብ ከተማኹም ክትሓቱ ትኽእሉ ኢኹም። ኣብዛ ጀርመን ዘየለኹም ከማን ንዓኣ ሕጂ ካብ በዓል ዱባይ፣ ካብ ኡጋንዳ፣ ካብ ኣዲስ ኣበባ እዮም ዝመፅዋ ሰባት፣ በቃ ካብ ኣሜሪካ ዝሓትዋ ኣለዉ። ብርከ እንታይ እዩ ሽዑ እቲ ኣብኡ እንድሕር ከድካ፣ እሳ ሕጂ ናይ ፕሳይኮሎጂ ኮነትን ግን ብጠቕላላ ትሪኦ። ብርከ እንድሕር ናትካ መዓንጣ፣ ኣብ መዓንጣኻ ከማን ኣብ ገሊኡ ሕጂ ናይ መዓንጣ ፀገም እንድሕር ኣለካ ናይ ዲፕሬሽን ከምፃልካ ክእል እዩ። ኣንቢሊቨብል፣ ኩሉ ዝተኣሳሰረ እዩ። ዲፕሬሽን ኣለካ ማለት ኩሉ ግዜ ናይ ክስታይ ጥራይ ኣይኮነን፣ ናይ ምስቲ ናትካ ጥዕና ብጠቕላላ ዝተሓሓዘ ክኸውን ይኽእል እዩ። ሶ መዓንጣናን ሓንጎልናን ከዓኒ ብጣዕሚ ዝተኣሳሰረ እዩ። እንታይ ዝበሃል፣ መዓንጣናስ ካልኣይ ሓንጎልና እዩ ዝበሃል። ኣብ ናይዚ ሆሊስቲክ፣ ኣብዚ ናይ በዓል ህንዲ ከምኡ እዮም ዝብልዎ። ኣብ ኣዩርቬዳ ይበሃል ናይ ህንዲ እዚ ናቶም ክስታይ ሃይልኩንደ ናቶም ባህላዊ ሕክምና ኣነ ብጣዕሚ እየ ኣምነሉ እየ። ሓደ መዓልቲ ከማን ሜይቢ ናቱ ጥራይ ፕሮግራም ከምፃልኩም እየ። ኣነ ቅድሚ ሕጂ ብዙሕ መፅሓፍቲ ብዛዕባ ናቱ ከም ሆቢ ናተይ ኣንቢበ ኣለኹ። ሶ ናቱ ንበይኑ ከምፃልኩም ደስ ይብለኒ። ከምዚ ጃስት ክትፈልጥዎ ኢንትሮዳክሽን ማለት እንታይ ማለት እዩ ናይ ህንዲ ሜዲሲን ክትብሉኒ ከለኹም፣ ጃስት ኣንፈት ክህልወኩም፣ ገሊኡ ከማን ብቐሊሉ ኣብ ህይወትና ክንጥቀመሉ ንኽእል ኢና። መወዳእታ ናቶም ሕጂ ጃስት ከም ሓበሬታ እስከ ፈትንዋ፣ ቻለንጅ፣ ከም ቻለንጅ፣ ሓቀይ ድየ ወይ ተጋጊየ ክትብሉኒ ሽዑ ኔክስት ታይም። ጋስትራይትስ ሕጂ ብዙሕ ጋስትራይት ብዙሕ ኣለና ኣብ ሕብረተሰብና። እንድሕር ኣስተብሂልኩም ዳርጋ ኩሉ ሰብ ጋስትራይትስ ኣለኒ፣ ጋስትራይትስ ኣለኒ እዩ ዝብለካ። እስኪ ሓደ ሓደ ግበሩ ከምኡ ዘለኩም። ቨሪ ሲምፕል መድሃኒት ናቶም ማለት እዩ፣ ካብ ኣዩርቬዳ ማለት እያ። ከምኡ እንድሕር ኣለካ ቨሪ ሲምፕል፣ ልቡጥ ማይ ትሰቲ። ልቡጥ ማይ ናይ ንግሆ ትስእ ኢልካ ልቡጥ ማይ ትሰቲ። እንተኽኢልካ ከዓ ፍርቂ ሰዓት ቅድሚ፣ ወይ ፍርቂ ሰዓት ቅድሚ መግቢ ምብላዕኻ ወይ ድማ ፍርቂ ሰዓት ድሕሪ መግቢ ምብላዕኻ፣ ኣዞ ከከም ዝጠዓመካ። እንታይ ግን ኣብቲ ግዜ እቲ መግቢ ትበልዖ መግቢ ጥራይ ትበልዕ፣ ግን ፍርቂ ሰዓት ኣብ መንጎ ክትሓድግ ኣለካ። ብርከ እንድሕር ማይ ሰቲኻሉ ነቲ መዓንጣኻ ከምቲ ጽቡቕ ዳይጀስት ክገብር ትርብሾ ኣለኻ ማለት እዩ። ያ፣ እቲ ፈሳሲ ናይ መዓንጣና ስኒ ምስ ማይ ንክስታይ ንገብሮ ኣለና። እዚ ፍርቂ ሰዓት ድሕሪ መግቢ ብላዕ ስተይ ዝበሃል ከማን ብናቶም ማለት እዩ፣ በቲ ናቶም ትምህርቲ። ሶ እዚኣ ፈትንዋ እሞ ቀላል እያ። ማይ ውዑይ ኩሉ ግዜ ኣለና ኩላትና፣ ወላ ሓደ ትገዝኦ ኣየድልየካን እዩ። እዚኣ ፈትንዋ፣ ኔክስት ታይም ከዓ ንገሩና ጠቒማትኩም ድያ ኣይጠቐመትኩምን። ኤንድ ያ፣ ወይ ድማ ትፋሕ ከማን ጽቡቕ እዩ ዝበሃል። ትፋሕ ከማን ንጋስትራይትስ ዘለኩም one apple a day, yeah, one apple a day keeps the doctor away. ያ፣ ሓደ ትፋሕ ንመዓልቲ ዶክተር ካባኻ የርሕቐልካ። ያ፣ ሓቂ ከዓ እዩ። ትፋሕ ኩሉ ግዜ ንብዙሕ ነገር ጽቡቕ እንድዩ። ወይ ድማ ኣፕል ኤሲክ፣ ኣፕል ቪኒገር ድዩ ዝበሃል? ቪኒገር፣ ኣፕል ቪኒገር፣ ኣፕል ኤሲክ፣ እዚ ኣቸቶ ናይ ትፋሕ ምሽ ኣሎ። ዝበለጸ ከዓኒ እቲ ዕንኩርኩር ዘለዎ፣ እቲ ትዩብ፣ እሱ እዩ ኩሉ ግዜ ዝበለጸ። ግን ኣነ ብዙሕ ኣይፈትዎን እየ፣ ሓቂ ሓሽ መጺጽ እዩ። ግን ኣብ ሰላጣ ገለ ሳምታይምስ ንጥቀመሉ ኢና። ሶ ኣባ ግን ምስ ማይ ወይ ማይ ልቡጥ ጌርካ፣ ልቡጥ ክኸውን ኣሎ፣ ኒሽት ማራ ውዑይ ዘይኮነስ ልቡጥ ማይ ጌርካ ናይ ንግሆ ትሰትዮ ወይ ድሕሪ መግቢ ከማን ፍርቂ ሰዓት ከምዚ ዝበልኩም ወይ ፍርቂ ሰዓት ቅድሚ መግቢ ልቡጥ ማይ ጌርካ። እንድሕር ማራ መጺጽካ ከዓኒ ቁሩብ መዓር ትውስኸሉ። ብጣዕሚ ጽቡቕ እዩ ንብዙሕ ነገር፣ ንቆርበትካ ዶ ንኩሉ ንብዙሕ ነገር ጽቡቕ እዩ። እዚ ዝብለኩም ዘለኹ እዚኣ ሂልደጋርድ ፎን ቢነን እሳ መጽሓፍ ትጽሒፋ ኣላ ብዛዕባ ናይ ኣፕል ኤሲክ ጥራይ፣ ኣዞ ኣፕል ቪኒገር። ያ፣ ኣዞ እወ፣ መታን ነቲኦም ኣብ ካልእ ዓዲ ዘለኹም ትፈልጥዎ። ንብዙሕ እዩ ጽቡቕ፣ ግን እዚ ጋስትራይትስ ከማን ጽቡቕ እዩ። ፈትንዎ ኢኹም እምበር፣ ያ፣ ንክትሕጸበሉ፣ ንጸጉርኻ ዶ ንገለ፣ ንብዙሕ ንብዙሕ ኣብ ገሊኡ ከማን ርእየ ኣለኹ ኣብ ናይ ሓበሻ፣ ግን ካብ ቀደሙ እዩ ከዓ እዚ። ሶ ኩሉ ግዜ ኣብ ገዛኻ ክህልወካ እሱ ጽቡቕ እዩ። ኤንድ ሓንቲ ሻሂ ከዓ ነይራ ግን ረሲዐያ ሕጂ። ደሓን ኔክስት ማይ፣ ብጀርመን እያ። ያ፣ ኤጋል፣ ሓንቲ ቆጽሊ ነይራ ከም ሻሂ ትሰትያ፣ እሳ ከዓ ብጣዕሚ ኢሚዲየትሊ ኩሉ ወላ ሓደ ጽቡቕ ዝስምዓካ ብሕልፊ ጋስትራይትስ እንድሕር ኣለካ ማለት እዩ። ኤንድ ሶ ሕጂ ስኒ እቲ ናቶም ክስታይ፣ እቲ ናቶም ትምህርቲ ኩሉ ግዜ ብዘይ ከኒና እዩ፣ ግን ብቐሊል እንታይ ክትጥቀም ከም ትኽእል ይነግሩኻ ማለት እዩ። ሶ ኣይ ሆፕ እዚአን ዝብለኩም ዘለኹ ፈትንዎን ኮመንት ሕደጉለይ። መን ይፈልጥ፣ ንሓደ ሰብ ከማን ሓጊዘ ይኸውን። ሶ ታንክ ዩ ኤንድ ክሳብ ቀጻሊ። እቲ ቀንዲ ግን ናይዚ AI እዩ ነይሩ። ናይዚ ቆልዓ ዝበልኩኹም፣ እቲኦም ደሓር ዝመጻኹም ደሓር ስምዕዎ ኢኹም፣ ሼር በልዎ ኤንድ ክጠቕመኩም ከዓ ተስፋ ይገብር። ናይ ብሓቂ ዝተፈጸመ እዩ፣ ፈትሽዎ። መታን እንድሕር ዝኾነ ነገር ኣብቲ ናተይ ቪድዮ፣ ባይ ዘ ወይ እዚኣ ናይ ቦይንግ ቪድዮ ዘምጻኽዋ ከዓ ፈትሽዎ ኢኹም። ኣብኡ ኢለ ኣለኹ። ኤግዛክትሊ ኣብ ኢንተርኔት ሪሰርች እንድሕር ጌርኩም ኩሉ ክትረኽብዎ ትኽእሉ ኢኹም። ኣብ ጉግል ካብቲ ኣነ ዝብሎ ሓደ ክልተ እንድሕር ወሲድኩም። እዚ ቆልዓ እባ ከዓ ኣብቲ ዝተፈጸመ ዓንተወይ ሽሙ ከይነገርኩም መታን ንስኻትኩም ከማን ሪሰርች ትገብሩ እንታይ ትብለና ዘላ ከይትብሉ፣ ሰወል ሴትሰር ኣብ ፍሎሪዳ ዝተፈጸመ ጉዳዩ፣ ኣይ ሆፕ ንኩላትና ቁሩብ ዝኾነ ሓበሬታ ወይ ትምህርቲ ክኾነና ተስፋ ይገብር። ታንክ ዩ። ባይ። ብሩኽ ምሸት። ክሳብ ቀጻሊ። ባይ።